سلام كم يتخونو كبران تخاتلتي تقراي برودكاست سربيس سنة 2017 عام تمرت استدالو حدشتنا قدسن حابريتاتاتنهم لايك شير سبسكرايب مقبار كتكات ولنا بخبر بمعدام ناب زرزراتهم كنقصل كاب تقراي نبوزحات دس زبل زينا يقال حلوم بخبابي 4 بليون برز تانت ازيو زبناو فابريكا سراح مجمار مغون نمفلات تخايلو بخالي وقن أزاز أرمي 4 تقادلاي قبر حانس أباته وداباته فتن قتلت تغير لزول زينا فتم كاب حق زرحاقي تباهيلو لهم كابنا يدسابا عمتاوي بجت ب10 تشعات عصفي زغودله باجت استمدبلا تግራይ 160 ኩንታል ወርቂ አታው ምግባራ አገራም ዛዕባ ኮይን ቀጽይሉሎ በኻሊ ወገን መንግስት ብልጽግና ነበርታ አዲስ አበባ ተጋሩ በጅምላ 10 ከም ዘሎ ዘረጋግጽ ሰነድውን ተዘርጊሕሎም ኣብ ወረዳ አጽቢ ጣብያ ቃል አሚን ቁሸት ኃይለ በኋላ ዝርከብ ደኒ ዴስአ ሓደጋ ባርዕ ሓዊ አጋጢሙ ተባሂሉሎም بخالي حبريتا بالعله تግራይ ዝተፈጸመ ጽንተት ትግራይ ጆኖሳይድ ዝሰነደት ዶክመንተሪ ኣብ ትግራይ ንምርኢት ከም ትቐርብና ተገለጸዩ ናብ ትግራይ በዝሕ ዘለዎም ስለያ ተዋፊሮም ከም ዘለውን ተረጋጊጹሎም بخالي እዋናዊ ዛዕባ ኮርኔል ደመቀ ዘውዱ ንጀነራል ታደሰ ወረደ ዓዲምዎ ምንባሩ ተገሊጹም ገለ ፖለቲካውን ወታደራውን መራሕቲ ቀዳምነት ንመምላስ ተመዛበልትን ሉዓላዊ ግዛት ዘይኮነስ ንምኽባር ሕጊ ከም ዝወሰኑ ኣፍሊጦም ኣለው ነዚኣቶምን ካልኦት ተገደስ ዝበል ናይ ምዕባልታትን ከነካፍለኩም ኢና ሕብራዊ ጻንሒትኩም ምሳና ይኹን بقدامنت كاب تግራይ ንብዙሓት ደስ ዘብል ዜና ይቃልሐሎም ኣብ መቐለ ፋብሪካ መፍረይ ኣሉሚንየም ብዕሊ ስራሕ ጀሚሩ ከም ዘሎ ኣበሲሮም እቲ ስቴት ኦፍ ዘ አርት ቴክኖሎጂ ዝጥቀም ምዃኑ ዝተነገረሉ ገዚ ፋብሪካም ካብ መቐለን ደቡብ ገጽ 17 ኪሎ ሜትር ውፅኢልካ ዝርከብ بخبابي 4 بليون برز تانت هزيو زبناو فابريكا مفري ألومنيوم تيكاف ألومنيوم سرح جميرو لهم تيكاف زبال تكال كاب مال 17 كيلومتر وزيلو بانفت أشغودا بزركب شيدو ناي ألومنيوم فابريكا مخفاتو بحقي دس يزبل تيكاف بحق كبرات تعزلو تكاليوم ناي تراكتر مقداتم فابريكا ناي مايكو عتي ماشينات أب كربادما ناي كلم فابريكا بحقي تግራይ إندستري بإندستري مقبار عبي جاميم زيت أو تزلو دما تباهيلو لهم كوينات زفترهم كبت محلخاتات سجركم في تسامة زبطحكم سبوان نتكال ماناجمنتن سرحتنياتات اندما لعل كبري يقبأكم زبل أدناوتون قريب الله بخالي زينام أبو ردات بيطابيا كالامين كشت حيل بحالة زركب دن ديسا حدقا بارع حوقات امم أبزوا مرات قرأي وردات بيطابيا كالامين كشت حيل بحالة زركب منقستا ودن ديسا كاب عفار كل الفوليبوتا قرب واحلة جمرة بارع حوي بحيال نفاسنا تحقزب قداتي بتحكم زلو بيروحرشان هفتفترون تقرأي فليتهم حزب تخبابن نتحدقا بارع حوين متفازل على الربرب ناقبر انتخاون بزلو دارق غيرن فتنة نفاسنا تدفأزل على عنواتي بتحلم اتبارع حوي كابتنا حبرت عقبن لعل خوينو بمهلاو جزاو محدار تግራይ ህጹጽ ፍታሕ ንክህብውን ጻውዒት ቀሪቡሎም أزازي أرمي 44 تقرلا قبر يوهانس أباته وداباته فتن أغتلت تغيرو لزول زينا فتسوم كاب حق زرحاقي تبايلهم أبز حلف حيدرة معالتات زخر سماسات المخبار نوكت محاوزين أبزم روحو الوان زقات أما هندبتا وحادقا مكينا وسن مقدات قاتمو بهي والطريف اللهم وزب زقات أما حادقا مبر كونة تبايلو كم زي كونن هزي أمان برغزون أو تبو كونتات كم زركبن زي قلت وقنات زي كون حاوريتان نزرقحنا هزبي آينة دناقر إلو مالهم ناب كالي حبريسات تقراي برودكاست سربيس تسقاقرنا كابناي أديس أبا عمتاو باجت ب10 تشعات عصف زغودله باجت زتمدو لا تقراي 260 كونتال ورقين ኣብ ንግዲ ባንኪ ኢትዮጵያ ኣታው ምግባራ ገራም ዛዕባ ኮይኑ ቀጽሎም ትግራይ ንዝቐጽል ዓመት ብር 18 ቢልዮን ተበጅትላሎ ንኣዲስ ኣበባ ድማ 350 ቢልዮን ብር ተበጅትላሎ እዚ ማለት ናይ ተኸትማ በጀት ካብ ናይ ትግራይ ብ1944 ሚታዊ ይዓቢ ማለት እዩ ልዕሊ 19 ዕጽፍ ማለት እዩ ክብል ዝገለጸ ዶክተር ጨርቆስ ወልደ ጌርጊስ أنا مس إثيوبيا تاير رخبنا كم زلو أير دان كبليو أجراموتو قاليت زلام ناي تقرأي ناي كلتشن 10 عام تمرت بجت بر 10 بليون يو ناي أديس أبا ما بر 350 بليون ناي تقرأي العل 10 تشعات عزفيم أزي أبطلع حيز فت أم زلو وراري كبل دقيمو أجراموتو زقلت استدكتور قال حوات أبزي أحاز تدرخهم ريتو أب كندم هاو أقوال من قدي يونسلوم يدن توز بالريتو زهب خوينم من محضر أبي أحمد نتنايه ودقناي بجت كيف
ዝከፈል ቀመር ኣይኮነን ዝጥቀም ዘሎ ነዚ እውን እዩ ዝግበአና በጀት በብዓመቱ ኣብ ምንካይ ዝርከብ ክብል ኣገንዚቦም ናይ ኣዲስ ኣበባ ህዝቢ ከባቢ 5.2 ሚልዮን ክኸውን ከሎ ናይ ትግራይ ግና ብውሕዱ ልዕሊ 6 ሚልዮን ከም ዝኾነ ዝግመት ካብዚ ብምብጋስ ድማ ዶክተር ጨርቆስ ወልደ ጊዮርጊስ ምስ ኢትዮጵያ እንታይ ይራኸበና ከም ዘሎ ኣይርድአንን ዝብል ኣግራሞቱን ከይወድም ካብ ትግራይ ኣብ 2017 ዓ.ም ጥራሕ 160 ኩንታል ወርቂ ናብ ንግድ ባንኪ ኢትዮጵያ ኣታው ከም ዝኾነ ቢሮ ማዕድን ትግራይ ኣፍሊጡሎም በዓል መዝን ማዓት እቶት ኣብ ዝተፈላለዩ ርእሰ ጉዳያት ተዲቡ ኣብ ከተማ መቐለ ሳልጡ ኣብ ዘሎ መድረኽ ዘተተረኺቦም ዕድና ማዕድንን ግብርን ከመይ ነጣምር ብዝብል ርእሲ መመያየጢ ጽሑፍ ዘቕርቡ ምክትል ሓላፊ ቢሮ ማዕድን ትግራይ ኣይተ ተስፋ ዓለም ሓድጎም ትግራይ ብዙሓት ሃፍታት ማዕድንን ካልኦትን ከም ዘለዋ ብምሕባር ጥርት ትብል ረብሓ ዘይረኸበትሉ ኣብ 2017 ዓ.ም ጥራሕ 160 ኩንታል ወርቂ ናብ ንግድ ባንኪ ሽረ እንዳስላሰ ኣታው ከም ዝኾነ ሓቢሮም እዚ ፍጻመ ብልዕሊ ታቢ ኩናት ዛዕነወት ትግራይ ብደገን ብውሽጥን ዝግበር ዘሎ በደላት ኮይኖም ካብ ምጉዳል ባጀት ምጉሕጓሕ ክቡር ማዕድናት ክሳብ ብዝተኸልከሉ ኬሚካላት ኣብ ልዕሊ ህዝቢ ጥሪትን ከባብን ዝግበር ዘሎ ጥፋት ተደራራቢ ብምዃኖም ወሓስ ክመን ትግራይ ዝብል ሕቶ ጽሑፍ ሒዛ ኣብ ጎደናታት መቐለ ትንከራተት ዝነበረት ንእስቲ ጓል ኣንስተይቲ ዘዘኻኽር ኮይኑ ይርከብ መንግስቲ ብልጽግና ነበርቲ አዲስ አበባ ተጋሩ ብጅምላ ያስር ከም ዘሎ ዘረጋግጽ ሰነድ ተዘርጊሖም ኣብቲ ዋን ጽንተታው ኩናት ትግራይ ኣመላ ኢትዮጵያ ዝነብሩ ተጋሩ ብጅምላ እናተገፈፉ ብትግፋዕ መንግስቲ ዝተዳለዉ ምድራዊ ሲኡል ዝመስሉ መዳጎንታት እናተዳጎኑ ብዙሕ ገፍዒ ከም ዝበጽሐን ብዙሓት ተቐቲሎም ብዙሓት ሓሚሞም ብዙሓት ድማ ክሳብ ሕዚ ኣብ ቤት ማእሰርቲ ከም ዝርከቡ ዝፍለጥ እዮም ሕዚ ድማ ከምቲ ልሙድ ኣብ አዲስ አበባ ተጋሩ እናተገፈፉ ይሰርሎም ዕድል ዝገበሩ ድማ ገንዘቦም ተሓዲጎም ይስደዱ ከም ዘለዉ ዝወፁ ዘሎ ሓበሬታታት የመላኽቱ ሞባይሎም ይፍተሽ ጅቦም ይፍተሽ መለለይ መንነት ሕተቱ ተኣኪቦም ሻሂቦን ክብሉ ኣይኽእሉን ወዘተ ኣባላት ፖሊስ ናይ ዝግፋዕ መንግስት ብልጽግና ካብ ተጋሩ ገንዘብን ንብረትን እናሕደጉ ገዛ ገዚኦም መኪና ገዚኦም ሃፍቲ ተኣኪቦም እዮም እዚ ድማ ሃፍትን ንብረትን ተጋሩ ንምውራር እቲ መንግስቲ ዘመቻቸወሎም ዕድል ይክብሉ እዮም ገሊጾም ዘለዎም ዓገብ ክበሃል ይግባእ ዝብሉ ዞም ነዚ ሓበሬታት ዘካፈሉ ወገናት ብመንነቶም ተጋሩ እናፈለኻ ካብ ስራሕ ቦታን ካብ ዝተፈላለዩ ማሕበረሰባዊ ኣገልግሎታት ካብ ዝረኽብሎም ቦታታት እናወሰድካ ምሳር ደው ይበል ምስ መራሕቲ ኣብ ዘተኸራረኻ ቁፅሪ ንጹሃት ዜጋታት ሙግዳ ግፍዒ ብማል ተጋሩ ካብ ትካላቶም ክእሰሩን ከለው ዘርኢ ተንቀሳቓሲ ምስሊ ዘርጊሖም ኣለው بخالي واناوي زعبا قبل على حزب تግራይ ዝተፈጸመ ጽንተት ትግራይ ጆኖሳይድ ዝሰነደት ዶክመንተሪ ኣብ ትግራይን መሬት ከም ተቐርብ ተገሊጾም ኣብ ልዕሊ ህዝብ ትግራይ ዝተፈጸመ ጽንተት ትግራይ ጆኖሳይድ ዝሰነደት ዶክመንተሪ ኣብ ትግራይ ክትረያ በአሜሪካዊ ዳይሬክተርን ፊልም ሜከርን ጆኒ ስተርንስን ዝተዳለወት ዶክመንተሪ ኣብ አውሮፓን አሜሪካን ፊልም ፌስቲቫላት ቀሪባ አድናቆት ረኺባላ ዝተፈላለዩ ጋዜጠኛታትን ግዳይ ጆኖሳይድን ዝኾኑ ተጋሩን ዝሓቆፈት ሰነድ ብዝለዓለ ሙያዊ ጽሬት ተዳልያ ናብ ህዝብ ተቐርብ ከም ዘላ ይዝግለጽ ዘሎ ኣብ አውሮፓን አሜሪካን ዝነበራ ጻንሒት በመዘዛም ኣብ ወርሕን ሓሰቢላ ኣብ ትግራይ ከም ትምራቕ ካብ ዳይሬክተር ታ ፊልም ረጋጊጾም ኣብ አውሮፓን አሜሪካን ፊልም ፌስቲቫል ልዑል ተቐባልነት ከም ዝረኸበት እውን ጆኒ ስተርንስ ነጊሩ ንዝበለ ጋዜጠኛ መድሃንየ ገዳይ ላማዛ ዶኩመንታሪ አንከቨሪንግ ሂደን ጆኖሳይድ ዝተኸወለ ጽንተት ምቅላዕ ምዃኑ ኣመልኪቶም ኣብ ልዕሊ ህዝብ ትግራይ ዝተፈጸመ ጆኖሳይድ ንቐጻሊ ወለዶ ብኣግባብ ተሰኒዱ ክጸንሕ ትጽቢት ዝግበረሉ ኮይኖም ነዚ ጽንተት ኣብ ክንዲ ተሓታትነት ክረክብ ትግራይ እውን ከምቲ ካብ 24 ጥቅምቲ 2013 ክሳብ 24 ጥቅምቲ 2015 መርር ቃልሲ ብምክያድ ዓርሳ ክኢላ ጽንተት ዝመከተቶም ሓዝኸ ከመይ ትሕወ ኣብ ክንዲ ምባልን ብፍቕሪ ኢትዮጵያን ብፍቕሪ ኤርትራን ዝተጸለሉ ዝመስሉ ገለ ልሂቃን ትግራይ ግን ንትግራይን ዝወረዳ ጆኖሳይድን ዘንጊዖም ኢትዮጵያ ኤርትራ ትሕሸን ኣብ ዝብል ዘሰንብድ ኣጀንዳ ሆሽ ክበሃሉ ምርኣይ ንብዙሓት ኣደንጺሎም ኣነ ኢትዮጵያ ብዘይግባብ ናይ ዓለም ሕጊ ብዘይ ይፈቅዶ መሰረት ዘይ ምፍራስ መሰላ ተጋሂሱ ሕጋዊ ውክልና ብዘይብሉ መንግስቲ ፌክ ዝኾነ ሪፈረንደም ኣብ ርእሲ ሪፈረንደም ይተኻይዱ 1950 ዓመተ ምህረት ዝተኻየደ ሪፈረንደም የተባበሩት መንግስታት ውሳኔ ቁጥር 390 5 ተዳሪኻ ሪፈረንደም ብሪፈረንደም ኤርትራ ናብ ኢትዮጵያ ዝገበራ ተሓሳቢ ዝገበሮም ነገራት ኣለዉ ሓደ ኤርትራ ሰልፍ አድሚኒስትሬሽን ክህልዋ ናይ ውሽጢ ካልኣይ ኣብ ቀርና አፍሪካ ሰላም ክፍጠር ሳልሳይ ናይ ኢትዮጵያ ጂኦፖለቲካዊ ታሪካዊ
ኢትኒካውን ካብ ኩሉን ላዕሊ ከዓ ሕጋዊ ዝኾነ ናይ ባሕሪ በሪ ምርካብ ዝብል አንቀጽ ኣሎ ተአንቀጽ ንሱ 91 ዓመተ ምህረት ለኢትዮጵያ ብትክክል ረብሓ ዝውክል መንግስት ሰብ ዘይነበረሉ ናይ ሓሶት ሪፈረንደም መካይዳ ነፃ ዝወፀት ዓዲ እያ ስለዚ እቲ ፕሮሰስ ችግር ኣለዎ ስለዚ ናይ ኢትዮጵያ መንግስቲ እዚ ነገር እዚ ክእርም እየ ኢሉ እንተደኣ ተንቀሳቂሱ ተጋሩ እውን ልክዕ ከም ካልኦት ኢትዮጵያውያን ጎረረና ክዕፀል ገበረ ስለ ዝኾነ እቲ መርዓ ንሱ ፍጹም ጎጉይ መርዓ ነይሩ ኣብ ናይ ኤርትራውያን ረብሓ ጥራሕ ተንጠልጠለ ልተጋሩ ግን ጎረሮኦም ዝዓፁ ላብ ቀይሕ ባሕሪ ገፆም ገይሮም ከይርኡ ዝገብር ፍጹም ዝንቡዕ ስራሕ ነይሩ ኢለ ይኣምን ንሕና እንተኽኢልና ድጋፍና ምስ ኢትዮጵያ ክኾን እንተዘይክኢልና ምናልባት ኣብ ሰዓት እዚ ብኩናት ዕሪና ልማሰና ዕሪና ልተጎዳእና ስለ ዝኾንና ይሕለፈና እቲ ነገር ንሱ ይሕለፈና ለጊዜኡ ተዓገስና ኢትዮጵያ ተዓገስና ንሕና ቁስልና ክንሕውእና ኢልና ናይ ኢትዮጵያ መንግስቲ ስጉምቲ ልክወስድ ግን ምናልባት ካብ ህይወት መስዋዕትነት ምላሽ ተሓበርቲ ክንኮን ይግባእ እየ ዝሓስብ ኣነ ምክንያቱም ኢትዮጵያውያን ና ስለዚ ክነስተውዕል ዘለና ምስታ ዘለና ያ ዓዲ ኢና ክንሰምር ዝግበአና እምበይ ላብ ካልእ ዓዲ ድጋፍ ክንህብ እዚ ኩሉ ዝኣክል ጀኖሳይድ ዝፈፀመልና ሕዚ ከንታይ ዝክፍፅመልና እዩ ናቱ ጠበቃ ኮይና ጠጠው ንብል ኣብ ኤርትራ ፌክ ሪፈረንደም ኣይተኻየድን ፀሓይ ዝወቕዖ ዓለም ዝፈለጦ ፕሮሰስ እውን ሕጋዊ ዝኾነ መንገዲ እዩ ሪፈረንደም ተኻይዱ ኣብ ዓለም መዝግብቲ ዓዲ እያ ብናይ ዓለም ሕጊ ንድሕር ተኣምኑ ኮይንኩም ዝተመዝገበት ዓዲ ህዝብ ናይ ባዕሉ ጉዳይ ክባር ዋጋ ከፊሉ ብመስዋዕቲ ዘምፃእ ዓዲ ፌክ ሪፈረንደም እናበልካ ናይ ደምፃሚ እዩ መን ትበሃሉ ንስኻትኩም ኢትዮጵያውያን ኣብ ናይ ኤርትራውያን ጫማ ደው ኢልኩም ፌክ ሪፈረንደም ዶ እንታይ ረኸመ ኢዶ ትብልዎ መን ትበሃሉ ኢትዮጵያውያን ንበሃል እንታይ መሰለ ኣለኩም ኣበይ ትፈልጥዋ ኢትዮጵያ ቅድሚ ኢትዮጵያ ነበርና ኣበይ ትፈልጥዋ ኢትዮጵያ ኣይትፈልጥዋን ኢትዮጵያ ለለና እውን ጥፍጣፍ ዓዲ ድርዑታ ኢትዮጵያ ኢና ንብል ዘለና ጥፍጣፍ ዓዲ እያ ዘረዳድእ እውን የብላን ከም ናይ ባቢሎን መንደቕ ክትሃንፅ ኣይትኽእልን ሸውሓ እውን ትብለላ መዓልታ እውን እናእኸለ እዩ ስለዚ ንምጥቕላል እንታይ ክብል ደልየ ተጋሩን ኤርትራውያንን ኣገው ዓፋር ወዘተረፈ እዞም ሰሜናውያን ህዝብታ እዚኣቶም እፅኦም መፃኢኦም ሓደ እዩ ምክንያቱ ህዝቢ ትግራይ ምዚኦም እዩ ዝዋሰን ምዚኦም ናይ ስነ ልቦና ናይ ባህሊ ሓድነት ኣለዎ መንግስቲ ኢትዮጵያ ሕቶ እንተልይዎ ብዓለም ለኸ ሕጊ ብናይ ኣፍሪካ ሕብረት በቲ ቻርተር ገይሩ በቲ ዝፈረሞ ሕቶ ክሓትት ኣለዎ መሰል ተልይዎ ተረኣ ዘየለ ክወርር የምባል ግን ትግራዋይ ክድግፎ ዘይኮነ ላዓርከይ ስልጣን ምስ ሓስኩም ብሕም ከይትብል ክትብሉና ተዘይኮይኑ ሰላማይ ተምፁ ዲሞክራሲያዊ ተምፁ ባህሊ የብልኩምን ክነግረካ ውስሩ ስለዚ እታ ኢትዮጵያ ልበይና ዓይነት ካብዚኣ ፕሮሚስ እንታይ መስልካ ዶናልድ ሆሮዊት ዝበሃል ሊቅ እንታይ ኢሉ ብሄራውያንሲ ኩሉ ግዜ ተገንፀልቲ ኢሉ ተገንፀልቲ ብጣዕሚ ብዙሕ መፅባዕ እዮም ዝህቡ ድሓር ምስ ተገንፀሉ ዝበልዎ መፅባዕታት ኩሉ ስለ ዘይኮን ላበት ሪኣቱ ኢሉ እዚ ኣብ ኢሳያስ ተራእዩ ኣብ ደቡብ ሱዳን ተራእዩ ኣብ ኩሉ እዩ ተራእዩ ዲሞክራሲ ብምግንፃልካ ኣይውለድን ሰላም ብምግንፃልካ ኣይውለድን እስራኤል ከ እንታይ ኮይና እሞ ኮምፕሊትሊ ዲፈረንት ካብ ደቡብ ሱዳን ኣይተወፁ ናትካ ባህሊ እስራኤል ተኮይና ስምዐኒ ናትካ ናይ ትግራዋይ ባህሊ ካብ ኣምሓራ ይቕዳሕ ጀርመን ተኮይና ስምዐኒ ናይ ኣምሓራይ ባህሊ ካብ ትግራዋይ ይቕዳሕ ናታቶም ከዓ ካብ ጎረቤቶም ይቕዳሕ ምንም ዝቕዳሕ ነገር የብሉ ብሱርሲ ተረድአኒ ሲቪላይዜሽናል ዲፈረንስ ገለ ትብሎ ናይ ግዛዕ ዘምፃኻዮ እስቲ ኣብ መንጎ ኣምሓራይ ኣብ መንጎ ጥራሕ እግሩ ዝኸደ ኣምሓራይን ኣብ መንጎ ጥራሕ እግሩ ዝኸድ ትግራዋይስ ናይ ሲቪላይዜሽን ዲፈረንስ ኣሎ ትብለኒ ኣለኻ እዚ ቤተክርስትያን ዝቅድስ ትግራዋይ ኣብዚ ፈቀደ ናይ ሲቪላይዜሽን ዲፈረንስ ኣሎ ትብለኒ ኣለኻ ናይ ሳሙኤል ሃንቲንግተን ሚስኮት ዝገበርካዮ ንኣብነት ናይ ዓረብ ካልቸር ዘለዎም ሰባትን ናይ ዌስት ሲቪላይዜሽን ዘለዎም ሰባትን ናይ ኣፍሪካ ኢንዲጂኒየስ ባህሊ ዘለዎም ሰባትን ናይቶም ገዛእቶም ናይ ምዕራባውያን ክስታይን ናይ ሲቪላይዜሽን እምበይ ቶም ሻዕብያ እውን ከምኡ ኢሎም እዮም ተፈልዮም ቶም ሻዕብያ ክፍለዩ ከለውማ ራማስ እንካብ መንካ ትብላ ካብ ሰጊርካ ዘላ ከተማ ካብኒ እንታይ ትበሃል ካብ ዕሳድ ዒቃስ ልተሓተት እያ ልደንቆረት እያ ዛላምበሳስ እንካብ ፋፂ በተሓሳስባ ብካልቸር ብባህሊ ብስሩ ልተሓተት እያ ኢሎም እዮም ተገንፂሎም ዘሰም ነገር ካብዚ ተርእየና ኣለኻ ብደረጃ ሃገር ካብ ዘሰናበቱ ልዕሊ 375,000 ዕጡቓት እቶም 61,000 ዛጊድ ብመስርሕ ዲዲኣር ናብ ሕብረተሰብ ተጸንቢሮም
ኢሉሎ ኮሚሽን ታድሶ ፌደራል ካብቶም ብመስርሕ DDR ዝተሰናበቱ ዕጡቃት እቶም 48,000 ካብ ትግራይዮም ዝበለት ኮሚሽን ኣብ ቀዳማይ ዙር ካብ ዝሰናበቱ 75,000 ዝተረፉ ኣብ ዝቕፅል ወርሒ ሰልጢኖም ናብ ሕብረተሰብ ክጽምበሩ እዮም ኢሎም መስርሕ DDR ኣብ ትግራይ ጽቡቕ ይኸይደለ ዝበለት ኮሚሽን ካብ ክልላት ትግራይ ኣምሓራ ዓፋር ኦሮሚያን ዝተሰናበቱ 61,000 ዕጡቃት ዛጊድ ብር 5.4 ቢልዮን ተኸፊሉ ተባሂሉሎ ብኻሊ ዜና ናብ ትግራይ በዝሒ ዘለዎም ስልያት ተዋፊሮም ከም ዘሎ ተረጋጊጹ ዓላማ ናይዞም ስልያ ከም ታብ 2010 ዓ.ም ተዋፊሮም ኣብ 2013 ዓ.ም ኩናት ድሕሪ ምውልዑ ትካላት ትግራይ ብዝተጸንዐ መንገዲ ከዓንዋን ክዝመታን ወሰንቲ ሰባት ክቕንጽሉን ዝተገበረ ንምድጋም ምዃኑ ይተሓቢሩ ዘሎም ብዛዕባ ዘመልኪቱ ጸብጻብ ዝሓዘ ኤርትራዊ ማዕኸን ዜና RPM እዚ ሕዚ ኣብ ትግራይ ዝገብሮ ዘሎ ስልያዊ ምንቅስቓሳት እውን መቐጸል ተሕልፍ ባህርያት ናይቲ ስርዓት ምዃኑ ያረጋጊጾም እቲ ኤርትራዊ ማዕኸን ዜና ዓላማ ናይዞም ስልያ ድምፂ ተቃውሞን ዝተፈለየ ሓሳብን ዘርዕዶ ጉጅለ ህግደፍ ማዕጸልታ ናይቲ በብግዚኡ ከካይዱ ጽንሐ ስግረ ደባዊ ናይ ጩያን ምስዋርን ተግባራቱ ሕዚ እውን ፖለቲካ ጽምዶ ከም ጉልባብ ተጣይሙ ኣብ ውሽጢ ትግራይ ክንቀሳቀሱ ዝጸንሑ ደለይቲ ፍትሒ ኤርትራውያን ንምጭዋይን ምስዋርን ኣሃዱታት ስልያ ኣብ ውሽጢ ትግራይ ከም ዝብተናገሩ ምህላው ካብ ትግራይ ዝረኸብናይ ሓበሬታ ኣረጋጊጹ ክብል ዝሕበር እቲ ማዕኸን ዜና ህግደፍ ነቲ ኣብ ትግራይ ዝፈጸሙ ቅንጸላ ዕንወትን ዘመታን ብዙሕ ትኹረት ዝሃበ እኳ እንተኾነ ንኤርትራውያን ዝጨው ስልያ ኤርትራ ናብ ትግራይ ምእታው ንምረግጋጽ ዋላ እውን ንንኡስ ውልቃዊ ተቃውሞ ከም ስጋት ስልጣን ጠሚቱ ብጥንቃቐ ዝንቀሳቐስ ጉጅለ ህግደፍ ንዝሓለፈ 30 ዓመታት ናይ ተቃውሞ ድምፂ ብምዕባስን ብምስዋርን ናይ ስልጣን ዘመኑ ኣብ ምንዋሕ ምህላው ዝፍለጥ ኮይኖም እዚ ሕዚ ኣብ ትግራይ ዝገብሮ ዘሎ ስልያዊ ምንቅስቓሳት እውን መቐጸል ተሕልፍ ባህርያት ናይቲ ጉጅለ ምዃኖም ምንጭታትና ዝገልጹ ዘሎ ክብል ጸብጺቡሎ RPM ንዝሓለፈ ብርክት ዝበለ ዓመታት ኣንጻር ዓመፅን ጭኮናን ጉጅለ ህግደፍ ንዝካየድ ህዝባዊ ቃልሲ መሰረት ኮይና ዝጸንሐት ትግራይ ኣብዚ ሕጂ ሰዓት ኣብ ትሕቲ ሙሉእ ከበባ ኣባላት ስልያ ጉጅለ ህግደፍ ወዲቓ ምህላዋ ዝጠቅስ እቲ ሓበሬታ ጉጅለ ህግደፍ ልክዕ ከምቲ ካብ 2018 ናትሒዙ ኣብ ኣዲስ ኣበባ ዝገብሮ ዝነበረ ናይ ጭውያን ምስዋርን ተግባራት ኣብዚ ሕጂ ሰዓት እውን ሲቪል ክዳን ተኸዲኖም ብዝንቀሳቐሱ ኣባላት ጭውያን ምስዋርን ኣብ ትግራይ ይፍጽሞ ምህላውን ተኣለስቲ ኣብ ጉዕዞኦም ጥንቃቐ ከዘውትሩ ከም ዝግባኦም ምንጭታትና ዝመኽሩ ጉጅለ ህግደፍ ኣብ 2018 ምስ መንግስቲ ኢትዮጵያ ድሕሪ ዝገበሮ ስምምዕ ካብ ማዕርፎ ነፈርቲ እቲ ሃገር ከይተረፈ ዜጋታት ኣብ ምጭዋይን ምስዋርን ተዋፊሩ ምንባሩ ክዝንጋዕ ከም ዘይብሉ ዝጠቅስ እቲ ዝረኸብናዮ ሓበሬታ ህዝባዊ ተቃውሞን ዝተፍለየ ሓሳብን ዘርዕዶ ጉጅለ ህግደፍ ግዙፍ ባጀት ሰሊዑ ንምስዋርን ምጭዋይን ከም መናውሒ ስልጣን ዝጥቀም ጉጅለ ብምዃኑ ቃልስና ኣዝዩ ጥንቃቐ ዝተመልኦ ክኸውን ከም ዝግባእ እዩ ዘተሓሳስብ ኣብ ፖለቲካ ጽምዶ ተሓቢኡ ደላይ ሰላም መሲሉ ክረአ ዝጽዕር ዘሎ ጉጅለ ህግደፍ እቲ ብልሳን ካድራቱ ቢሉ ዝገልጾ ዘሎ ሰላምን ቅሳነትን ገና ኣብ ባይታ ከይተራእየ ትግራይ መዋፈሪት ናይ ስልያ ማሕበራቱ ክገብራ ይሰርሕ ምህላው ዕላማት ጉጅለ እንታይ ምዃኑ ብቕልል ዝበለ መንገዲ ንኽትርዳእ ዝገብር ምዃኑ ዝጠቅስ እቲ ሓበሬታ ህዝቢ ትግራይ እውን እቲ ምስ ጉጅለ ህግደፍ ዝግበር ዘሎ ዝምድና ኪንዮ ሰላም ካልእ ተንኩላት ናይቲ ጉጅለ ዝሓዘ ምዃኑ ተረዲኦም ኩቱር ስክፍታ ዓቀባውያን ኮይኖም በምህላዎም ጉጅለ ህግደፍ ንህዝቢ ትግራይ ከይተረፈ ኣብ ስልያዊ ተጠንቀቕ ኣቐሚጡ ይጓዓዝ ምህላውዮም ዘረድኡ ህዝቢ ትግራይ በቲ ኣብ እዋን ኩናት ትግራይ ዝረኣዮ ጭካነ ኣብ ልዕሊ ጉጅለ ህግደፍ ዘለዎ ሕማቕ ስእሊ ክሕጸበሉ ብዘይምኽኣሉ ፖለቲካ ጽምዶ ኪንዮቲ ኣብ ሚድያታት ዝግበር ዘሎ ናይ ሓሶት መናውራ ኣብ ህዝቢ ትግራይ ስምዒት ክፈጥር ከም ዘይከኣለ እቲ ኣብ ባይታ ዘሎ ኩነታት ዝሕብሮ ኮይኑ ስምዒት ህዝቢ ዝሰኣነ ጉጅለ ህግደፍ ህዝቢ ትግራይ ሓቢእዎም ንዘሎ ተቓለስቲ ክሃድን ብዝብል ዕላማ ኣብ ትግራይ ይንቀሳቐስ ምህላውን ተቓለስቲ ኣብ ምንቅስቓሳቶም ጥንቃታት ከቐድሙን እቲ ዝረኸብናዮ ሓበሬታ ኣተሓሳሲቡ ተምሃሮ 12 ክፍሊ ተፈተንቲ ሓፈሻዊ ካልኣይ ብርኪ ቤት ትምህርቲ ጸገዴ ከተማ ንጉስ ተጋሩ ኢና ቋንቋና ድማ ትግርኛ እዩ ኢሎም ተምሃሮ 12 ክፍሊ ተፈተንቲ ሓፈሻዊ ካልኣይ ብርኪ ቤት ትምህርቲ ጸገዴ ከተማ ንጉስ ተጋሩ ኢና ቋንቋና ድማ ትግርኛ እዩ ኢሎም ፎርሚ መሊኦም ኣሎም ነቲ ሕቶ ዝምጥን ትግራይ ዝጨኑ መልሲ እውን ሂቦም ኣለው ትግራይ ብሮድካስት ሰርቪስ ምክትታል ትርከቡ ናብ ካሊእ ሓበሬታ እንትንሰግር ኮሎኔል ደመቀ ዘውዱ ጀነራል ታደሰ ወረደ ዓዲምዎ ምንባሩ ተገሊጹ ኮሎኔል ደመቀ ዘውዱ ጀነራል ታደሰ ወረደ ክዕድም ዝኽኣለሉ ምኽንያት ኣይተ ጌታቸው ረዳ ፕሬዝዳንት ጀነራል ታደሰ ወረደ ምክትል ኮይኖም ዓሚ ጀሚሮም ካብ ዝነበሩ ርክባት ብምብጋስ ምዃኑ ተረጋጊጹ ዘሎ ኣብ ዝሓለፈ ክረምቲ ሉዓላውነት ትግራይን ተመዛበልትን ንምምላስ ምሽብሻብ ይግበረሉ ኣብ ዝነበረ ወቅቲ ጀነራል ታደሰ ወረደ ምስ በዓል ኮሎኔል ደመቀ ዘውዱ ተቀራሪቦም ክሰርሑ ምዃኖም ኣፍሊጡ ነይሩ እዮም ኣብቲ ዓም ዝነበረ ሰራዊት ምክልኻል ኢትዮጵያ ምዕራብ ትግራይ ዕጡቃት ፋኖን
ገለ ዝሓንገዱ ሓይልታትን ኣብ ዝዋግኡሉ ዝነበሩ ወቕቲ ጀነራል ታደሰ ወረደ ምስ በዓል ደመቀ ዘውዱ ክዘራረብ ምዃኑ ካብ ምግላጽ ሓሊፎም እቶም ምስኣቶም ተጎዛጉዞም ኣብቲ ከባቢ ወሪሮም ዝርከቡ ሓይልታት ኣምሓራ ሓዊስካ ኩሎም ዕጥቆም ክፈትሑ ግድን ምዃኑ ምስ ፌደራል ዝተገብረ ስምዕ ከም ዝነበረ ዘረጋገጸት ጀነራል ምስቶም ኣስመላሽ ኮሚቴ ዝብል ሒዞም ዝጸንሑ ንምዝራብን ብሓባር ንምቕጻልን ኣብ ዝከኣልሉ ኩነታት መደብ ከም ዝነበረ እዩ ኣብቲ እዋን ምስ ሆራይዘን ሚድያ ኣብ ዝነበሩ ቃል ምሕተት ዝገለጸ እቶም ዝበዝሑ ናትና ሰባት እዮም ተወለድቲ ወልቃይት እዮም ኣብቲ ዘለዎ ክቕጽሉ እምነት ኣለኒ ኣፈላላይ ምፍታሕን ኣብ ናይ ምምሕዳር ተሳትፎ ክካተቱ እዮም ዝብል መብርሂ ብምሃብ ድማ ምስኣቶም ምርዳ ዘይተርፍ ምዃኑ ሓቢሩ ነይሩ። በኮሎኔል ዘውዱ ደመቀ ዘውዱ የሚመራ ሰራዊት ተከዜ ስማቸው ተከዜ እሺ ቀይሮ ካልሆነ ወደሚቀጥለው ብሎ ወልቃይት ይባሉ ነበር። እነሱ ማለት ናቸው። እዛ በኋላ ትጥቅ ማለት ስም ቀይረው ከሆነ አላውቅም፣ ግን ያ እንትን ማለት ነው። አሁን እነዛ ናቸው የታጠቀ ግሩፕ የሚባሉት ቡድን ምዕራብ ትግራይ ውስጥ ያሉት እነዛ ናቸው። አሁን ፕላኑ እነዛንም ትጥቃቸው እንዲያወርዱ ያስገድዳል። ብዙዎቹ ግን ያው የኛ ሰዎች ናቸው፣ የወልቃይት ሰዎች ናቸው፣ ባሉበት ይቆያሉ የሚል እምነት አለኝ። በመጨረሻ እነዚህ ከሌላ የመጡ ሊኖሩ ይችላሉ፣ ግን የዛ አካባቢ ሰዎች ናቸው። የሆነ ዲፈረንሳቸውም ወይም እዛ አካባቢ ሊኖር የሚችለውን ነገር ኢንክሉሲቭ ማድረግ ያስፈልግ ይሆናል። ወይም ኤንወይ መግባባት የማይቻል ነው የሚል ነገር የለኝም ከእነሱ ጋር ቢሆን። ቅድመ ሕዚ ምስ ሕወሓት ካብ ዝነበሩ ቅርሕንቲ ተበጊሱን ሓይልታት ኣምሓራ ናብ ምዕራብ ትግራይ ጎቲቱ ብምእታው ኣብ እዋን ኩናት ትግራይ ምስ ሻዕብያ ዋና ድልድል ኮይኑ ዝጸንሐ ኮሎኔል ደመቀ ዘውዱ ኣብቲ ዓመ ክረምቲ ምስ ሰራዊት ኢትዮጵያ ዝግበር ዝነበረ ግጭት ዕጡቃት ኣምሓራ ተሳተፍቲ ከም ዘይኮኑ ዝዝከር እዮም። ዝበዝሑ ምስኡ ዝተሰለፉ ዕጡቃት መንግስት ፌደራል ንዘውረዶ ብምኽባር ናቱ ውሳነ ካብቲ ናይ ሽዑ ግጭት ዝተዓቀቡ ኮይኖም ገለ ካብቲ ናቱ ውሳነ ዝሓንገዱ ዕጡቃት ግን ኣብቲ ፋኖን ህግደፍን ጀሚሮምዎ ዝነበሩ ናይ ከባቢ ፀገዴ ግጭት ይሳተፉ ከም ዝነበረ ይዝከር። ይኹን እምበር ኣብ መንጎ መሪሕነት ሕወሓት ብሰንኪ ጉዳይ ጉባኤ ድሕሪ ዘጋጠመ ኣፈላላይ ጉዳይ ተመዛበልትን ሉዓላዊ ግዛኣት ትግራይን ከም ዝተኣጓጎለ እዩ ኮሚሽነር ገብረ ህይወት ገብረ እግዚአብሔር ዝገልጽ። ፌደራል መንግስቲ ውሽጣዊ ኩነታት እናረኣየ እዩ ዝፈትሕ ብምባል ነቲ ዝነበረ ኩነታት የብርህ። ንወይኑ እንተይልዎ ኣይፈልጥን ኣብ ኣኼራ ኣይብልናን ተረዳህን ፕላን ኣዳሊና 2016 ነዳሊና እንዲያም ንዙ ዝመርሕ ምክትል ፕሬዚዳንት ሽዑ ጀነራል ታደሰ ስለዝነበረ ጀነራል ታደሰ እዩ ዘተሓብረና ነይሩ ሰነድ እውን ኮን ኢና ጌታቸው ድማ ብላዕለዋይነት ዳይሬክሽን ይወሉ ነይሩ ክምልስ እንዲያም ፌደራል መንግስትስ ክምልሶም እየ ይብለና ኣሎ ኢሉ ይነግረና ነይሩ። ኣይተመለሰን። ዶኩመንት የዘውጋእካ ዘሎ ዶኩመንት ፅባሕ እውን ብዶኩመንት ሸር ዝገበረካ ትፕላን ሴክተር እውን ተጣይሹ ኦረተን ሽተዋልና ደብዳቤ ይብሎ ኢና ፌደራል መንግስቲ ናይ ውሽጥና ኩነታት እናረአና ኢና ፀገምታት ትክክል ተረዳ ፐርፌክት معت حساو زلوا معت ليبا زلوا فدرال منغستي ناينا خفتح يغن ناي بوليتيكا نا سلطان نمصها سلطان نا بوليتيكا نا وسدكا بنا حيزو قمار مصوات ግን ይድክመትካ ምሽፋኒ ምክንያቱ ዚኦም ሰለስተ እዮም ሰዓት ነው እንደምሕዚ ታን ጋር ይታሐደ ዶክተር ደመጽን ነው ማለት ጀነራል ታደሰ ነው ጌታቸው ዲሳኔ ይታሐደ ናይዙ ጉዳይ ባይዞ ናይዙ ጉዳይ እንዴ አመልክተለው هو ከተሐተተ ሰለካ አበይ ተባይላ ኢንሻአላህ ዘሐተትከ አብይ ሰበብ ሃትኩም ኮሚቴ ዘሎ አብይ ከነገር ዶክተር ደረጽን ሰለስተ እዮም አጻሪያ ዞም ሰብዚኦም ሰለስተ እዮም ነው ድሕሪ መጋረጃ ዝገብርዎ ነገር ታህሊውን ልዕል ህዝብ ካዝ መጸካ ኮይለን ከም ጋዜጠኛ ልዕል ህዝብ ካዝ መጸካ ነገር የለ ንዝኻድ ማን ህዝብ ካስዋ ዘለካ እምበር ኒ ኢንዲቪጁዋል ሳይኮን ነበር ኒ ኢንዲቪጁዋል ይኮን ካልኩ ዘለካ ሎም ዘበን ድሕሪ ሓደ ዓመት ኮሎኔል ደመቀ ዘውዱ ነቲ ዓመት ተጀሚሩ ዝነበረ ርክባት ምስ መራሕቲ ትግራይ ክቐጽሎም ምስቶም ተወለድቲ ምዕራብ ትግራይ ኮይኖም ኣስመላሽ ኮሚቴ ዝበሃል ኮይኑ ተመዛበልቲ ንምምላስ ዝብል ዘተ ኣብ ኣዲስ ኣበባ ክግበር መደብ ሒዙ ከም ዝነበረ እዩ ጸብጻብ ኢትዮ ፎረም ኣመላኺቱ ዘሎ።
አቶ ጌታቸው ረዳ ወደ ሁመራ ያደረጉት ጉዞ እያነጋገረ ነው። አቶ አረጋ ከበደና ሌሎች የአማራ ክልል ባለስልጣናት ከአቶ ጌታቸው ረዳ ጋር በመሆን ከኮሎኔል ደመቀ ዘውዱና ሰዎቻቸው ጋር ያደረጉት ውይይትን ኢትዮ ፎረም ከስብሰባው ታዳሚዎች ዝርዝሩን አግኝቷል። ውይይቱ እንዲካሄድ ታስቦ የነበረው አዲስ አበባ ነበር የሚሉት የኢትዮ ፎረም ምንጮች የወልቃይት አስመላሽ ኮሚቴ መሪው ኮሎኔል ደመቀ ዘውዱም አቶ ጌታቸው ረዳም የክልሉ መሪ በነበሩ ጊዜ ከእርሳቸው ጋርም ሆነም በወቅቱ ምክትላቸው ከነበሩትና አሁን የትግራይ ጊዜያዊ አስተዳደር ፕሬዝዳንት ከሆኑት ጀነራል ታደሰ ወረደ ጋር በተደጋጋሚ ተነጋግረው እንደነበር አስታውሷል። ኮሎኔል ደመቀ ዘውዱም አሁን በተካሄደው ስብሰባ ላይ ይህንኑ አስታውሰው መግለጻቸው ታውቋል። ኮሎኔል ደመቀ ዘውዱ ስለ ተፈናቃዮች እንዲመለሱ የሚደረግበት እንቅስቃሴ ሲናገሩም ከአቶ ጌታቸው በኩልም ጥያቄ ሲነሳላቸው አዲስ አበባ ኮሚቴዎችን ይዤ መጥቼ እንነጋገር፣ የፌደራል መንግስቱ ይሁንታ የሚሰጠው ጉዳይ ከሆነ እስማማለሁ ማለታቸውን ተከትሎም አዲስ አበባ ሊደረግ የነበረው ውይይት እንደሆነ ምንጮቹ አስታውሰዋል። ይኹን እምበር መራሕቲ ኣምሓራ ኣብ መንጎኣትዮም ደመቀ ዘውዱ ዝፈልጦ ኣነ ዘይሕወሰሉ ኣኼባ ንምንታይ ይካየድ በማል ነቲ ኣጀንዳ ጠምዚዞም ካብ አዲስ ኣበባ ናብ ሑመራ ክቕየር ገይሮም ኣብቲ ብሕገ መንግስታዊ ወሰን ዘይምልከቶም ምዕራብ ትግራይ ተረኺቦም ምዕራብ ትግራይ ኣይትበሉ ዝብሉ ሰባት ዕድል ሂቦም ናብ ርሕቆም ከም ዘውዓልዎን ተጋሩ ድማ ንሕድሕዶም ኣጻብዕቲ ክወጣወጡን ከም ዕድል ከም ዝተጠቕሙሉ እዩ እቲ ጸብጻብ ኣመላኺቱ ዘሎ። ይሁን እንጂ የአማራ ክልሉ ፕሬዝዳንት አቶ አረጋ ከበደም እኔም መሳተፍ ይገባኛል፣ እኔ ሳይነገረኝ እንዴት እነደመቀ ዘውዱ ወደ አዲስ አበባ ይሄዳሉ ማለታቸውን ተከትሎም ውይይቱ እዛው በሁመራ እንዲካሄድ ተወሰነ ሲሉ አክሏል። በዚህም አቶ ጌታቸው ረዳ አውሮፕላን ይዘው ባህር ዳር ከደረሱ በኋላ የአማራ ክልል ርዕሰ መስተዳድሩ አቶ አረጋ ከበደን አሳፍረው እንደገና ወደ ሁመራ መብረራቸውን ሰምተናል። በሁመራ ውይይት የተፈናቃዮችን መመለስ በማስመልከት ስምምነት እንደተደረሰ የሚያነሱት ምንጮቻችን የስብሰባው ዝርዝርንም ያብራራሉ። ተሰብሳቢዎቹ የኮሎኔል ደመቀ ዘውዱ ኮሚቴ አባላት ሲሆኑ ቁጥራቸው 60 ይደርሳል የተባለ ሲሆን እንዲናገሩ እድል የተሰጣቸውም ለአመታት ተበድለናል፣ ተገፍተናል፣ የማንነት ጥያቄ ያለን፣ ምዕራብ ትግራይም እያላችሁ አትጥሩን የሚል ንግግር ሲያደርጉ ቆይተዋል ተብሏል። አቶ ጌታቸው በትግርኛና በአማርኛ ንግግር ባደረጉበት በዚሁ መድረክ ላይ ተሳታፊዎቹ በሁለቱም ቋንቋዎች ይደመጥ በነበረው የአቶ ጌታቸው ረዳ ንግግር ሲያጨበጭቡ እንደነበርም ሰምተናል። ደፍረህ መምጣትህ ለሰላም ያለህን ዝግጁነት ያሳያል በሚል የኮሚቴው ሰዎች ተናግረዋልም ተብሏል። አቶ ጌታቸው ረዳ በበኩላቸው እኔ የመጣሁት ይህንን ጉዳይ ለመስራት የሚያስችል ስልጣን ኑሮኝ አይደለም፣ ይሁን እንጂ የጊዜያዊ መንግስቱ ፕሬዝዳንት በነበርኩበት ወቅት ተፈናቃዮች እንዲመለሱ ያወጣነው እቅድ አለ፣ እርሱ እንዲፈጸም የበኩሌን ለማበርከት ነው በማለት የማንነት ጥያቄ ያለ ብዬ በግል ያላምንም፣ ይህ ጥያቄ ካለ ግን በህግ መመለስ ይኖርበታል፣ ኢኮኖሚያዊ በደል እንዳለ ግን አውቃለሁ፣ እዚህ የተገኘውትም ሰላማዊ በሆነ መንገድ እንድንፈታው መስማማታችሁን እንድታሳዩ ለመነጋገር ነው፣ ቋንቋችን የመቀራረብና የሰላም እናድርገው ሲሉ ተናግረዋል ተብሏል። ናይ ኣምሓራ መራሒ ኣብ ምዕራብ ትግራይ ኣኼባ ብመምርሑ ዝተቆጥዑ ወገናት ፍታውን ፀላን ክፈልጡ ዘሎ ጉዳይ ኣብ ስራሕ ዘሎ ሕገ መንግስቲ ኢትዮጵያ ተቐዲዱ ክሳብ ዘይተደርበየም ፕሬዚደንት ክልል ኣምሓራ ኣብ ምዕራብ ትግራይ ከይዱ ህዝቢ ክእከብ ከዘራርብ ይኹን ዝኾን ሓሳብ ከብ ይኹን ህዝባዊ ኣኼባ ክመርሕ ይኸለን። ምዕራብ ትግራይ ከም ሽሙ ምዕራብ ትግራይ እዩ። ከምቲ ፕሬዚደንት ትግራይ ጀነራል ታደሰ ወረደ ነበርቲ ምዕራብ ጎጃም ኣኪቡ ከዘራርብ ዘይኽእል ፕሬዚደንት ክልል ኣምሓራ እውን ነበርቲ ምዕራብ ትግራይ ክእክበ ይኸለን። እዚ ዓጋም ጣሓስ ዝኾነ ፖለቲካዊ ኣካይዳ እዚ ንህዝቢ ትግራይ ከቢድ ዋጋ ዘኸፍልን ይግሕ ሕገ መንግስታውን እዮም። ኩልና ብንቕሓት ክንከታተሎን ክንገንዘቦን ንዝግባእ ህዝብን ዓድን ብሕግን ስርዓት እንዳንበር ብይኹን ይኹነ ይምራሕን። እዚ ኣካይዳ እዚ ሎሚ እንድሕር ዘይኣሪምናዮን ዘይስተኻኺልናዮን እመኑኒ ፅባሕ ፕሬዚደንት ክልል ኣምሓራ ኣረጋ ከበደ መቐለ መፅኡ ንካቢነ ጊዜያዊ ምሕዳር ትግራይ ኣኪበ ከዘራርብ የክብለኩም እዮም። ካብ መረበቶም ዝተመዛበሉ ወገናትና ክብሮምን ሙሉእ ድሕነቶም ተሓልዩ ብመሰረት ሕገ መንግስታዊ ስርዓት ኢትዮጵያ ውዕል ፕሪቶሪያ ከይተሸራረፈ ናብ መረበቱ ክምለስ ይግባእ ዝብል ተሪር መልእኽቲ እዩ ኣመሓላሊፎም። ካልኦት ድማ ተጋሩ ፈፂሞም ክቕበልዎ ዘይብሎም ምዕራብ ትግራይ ኣካታዓይ ከባቢ እዩ ዝብለን ሻዕብያ ኣብ መሬትና እናሃለወ ህዝቢ ኤርትራን ህዝቢ ትግራይን ተራኺቦም ዝብሉን ክልቲኦም ብወረርቲ ትግራይ ቁማር ምጭዋት እዮም። ሻዕብያ እውን ይውፃእ ኣምሓራ እውን ይውፃእ ዘውጾም ድማ ፌደራል እዩ። ብሰላማዊ እዚኣ ኩልና ተጋሩ ንቃለስ ተመዛበልቲ ምምላስ እንትተኻኢሉ ግን ቤዛኹም ተሃላሊኽና ከይንኸልፎም ነጥ ብምቑፃር ብተመዛበልትና ደው ይበል ክብል እዩ ተሰሚዑ ዘሎ። ገለ ፖለቲካዊ ወታደራዊ መራሕቲ ቀዳምነት ንምምላስ ተመዛበልትን ሉዓላዊ ግዛኣትን ዘይኮነስ ንምኽባር ሕጊ ከም ዝወሰኑ ኣፍሊጦም። ጀነራል ዮሃንስ ወልደ ጀወርጊስ ሕግን ስርዓትን ክኽበር ምዃኑ
ፍለጡልና ክብል ተዛሪቦም ሓምሻይ ክረምቲ ኣብ ዘስካሕካ ኩነታት ኣይንነብርን ዝብል ናይ ያክል ወፍሪ ይቐጽል ከም ዘሎ ይፍለጥዮም ኣዝ ሰራዊትን ፖለቲከኛታት እውን ኣብዚ ክዓስሉ ክጽዋዕ ጸኒሑ እዮም ንፖለቲከኛታት ዝነቕፉ ወገናት ተኣኪቦም ይመኽሩ ዝመኸርዎ ንምትግባር ትልሚ የውፅኡ ዘውፅዎ ትልሚ ከይተተግበረ ኩነታት ይቀየር ተመሊሶም ይከቡ ካሊእ ፍታሕ ይጋጥሞም መወዳእታ ዘይብሉ ሸንኮለል ክብልዎም እዮም ጸኒሖም ናይ ዝመወዳእታ ወታደራዊ ምሕዳር ምስራት ይክኸውን ኣብ ቀረባ እዋን ስለ ንሪኦ ሃየ ከይሕድሸና ዝብል መጠንቀቕታ እውን ክህቡ እዮም ዝስምዖም ካልኦት ድማ ገለ ኣመራርሓን ተመዛበልቲ ወገናት ተጓዛውጊዞም ናብ ምዕራብ ትግራይ ዋላ እውን ብተኩስ ንምእታው መደብ ከም ዝነበሮም ክዝረብ ጸኒሑ እዩ ዝብል መዘኻኸሪ ብምሃብ ካብ ክልተ ዕላማታት ንሓዲኡ ንምዕዋት ነይሩ እቲ ትልሞም ቀዳማይ ማሕበረሰብ ዓለም ናይ ጥያቲ ድምፂ ምስ ሰምዐ ንኣብይ ኣሕመድ ኣገዲዱ ናብ ጠረጴዛ ፖለቲካዊ ዘተ ከምፀሎም እዚ እንተኮይኑ ድማ ካልኣይ ናይ ታዋኽ ስራሕቲ ምዕማም ድምፆም ክሳብ ዝስማዕ ዝብሉ ምንባሮም እዩ ዝገልጾም ኣብይ ኣሕመድ ነዚ ስለ ዝፈልጥ ንጌታቸው ረዳ ናብ ምዕራብ ትግራይ ብምላኽ ናይ ባዕሉ ተዋስኦ ይሰርሐሎም ኣብዚ እውን ዳሕውሓት ተቐዲሞም ኣለዉ ጽባሕ ድማ እንታይ ከም ዝምህዙ ክንርኢና እንተ ህዝብና ግን ይሕዝን ክብሉ እዮም ክገልጹ ጸኒሖም ድሕሪ ጌታቸው ረዳ ናብ ሑመራ መኻዱ ፖለቲካውን ወታደራውን መራሕቲ ቀዳምነት ንምምላስ ተመዛበልትን ሉዓላዊ ግዛኣትን ዘይኮነስ ንምኽባር ሕጊ ከም ዝወሰኑ ኣፍሊጦም እዮም ዋና ኣመሓዳሪ ዞባ ደቡብ ምብራቕ ትግራይ ኣይተከለለ ሓጋዚ ኣብ ሓራ መሬት ዘለዎ ሓይሊ ብሰላም መንገዲ ከነፍርሶን ሕቶ ዘሎም ወገናት ብሰላማዊ መንገዲ ክቃለሱን ክንፈቅድ ይግባእ ብማል ካብ ዘወፃኢ ብሽም ሓራ መሬት ከባቢና ናይ ሸፋት ቦታ ክኸውን ኣይንፈቅድን ክብል ተዛሪብሎም ኣብቲ ሓበራዊ መድረኽ ኣካላት ጸጥታ ዞባ ዝተረኸበ ጀነራል ዮሃንስ ወልደ ጀወርግስ መዲድ ድሕሪ ሕዚ ሕግን ስርዓትን ከነኸብር ምዃና ንምፍላጥ ዝተጸዋዕ መድረኽ እዩ ዝበለ ኮይኖም ዞባዊ ጸጥታዊ ኩነታት ንምርግጋጽ ኩሉ ኣካል ተዋሪዱ ክሰርሕ ዘኽእል እዩ ድሕሪ ምባል ንረብሓ ህዝቢ ትግራይ ዝቃለስ ዝኾነ ይኹን ሓይሊ ምስ ጆኖሳይድ ዝፈጽሙ ኣካላት ተጸጊዑ ክኸይደ ይግባእን ክብል ገሊጾም እቲ ጀነራል ነቶም ምስ ኣዲስ ኣበባ ዝሰርሑ ዘለዉ ዝነቐፉ ኮይኖም ነቶም ምስ ኣስመራ ዝሰርሑ ግን ዝበሉ ነገር የለን ኣብ ሰልፊ ኣክል ንጡፍ ተዋሳኢ ዝኾነ ዳንኤል ለጋሽ ግና ንምንታይ ንሉዓላውነትን ተመዛበልትን ቀዳምነት ዘይውሃብ ዝብል ሕቶ እዩ ኣበጊሱ ዘሎ ንጀነራል ታደሰ ወረደ ከም መጠን ፕረዚደንት ጊዜያዊ ምምሕዳር ትግራይ ተመዛበልትን ኣብ መረበቶም ንምምላስ ግዛኣታዊ ሓድነት ትግራይ ንምምላስ ብሓባር ምፍጻም ኣይከኣልን ሓዲኡ ክንመርጽ ኣለና ኢሎም ካብ ዘንፈትዋ ወጻኢ እዚ ዝበሃል ተግባራዊ ምንቅስቓስ ከይተጀመረ ኣዋርሕ ክናገፉ ጀሚሮም ኣለዉ ዝበለ ዳንኤል ህዝቢ ናብ መረበቱ ክምለስ ክሰርሕ ዝግብኦ ናይቲ ሕብረተሰብ ተሳትፎ ሓዊሱ መንግስታውን ዘይመንግስታውን ትካላትን ቢሮታትን ምትእስሳር ይጠልብ ለይትን ቀትርን ሰሪሕኻ ንምፍጻም ዝኸብር ግን ድማ ግድን ክዕየዩ ዝግብኦም መደባት ምምላስ ተመዛበልቲ እዮም ዘለዎም ሕዚ እውን ቀፂሉ ዘሎ ዛዕባ ቢሮታት መሊና ኣይተረከብናን ትእምት ኣይተቆፃፀረናን ሕጋዊ ሰውነት ኣይትመልሰልናን ወዘተ ዛዕባታት ሓንቲ ውድብ እዮም ኣብ ኣየር ዘለዎም ጊዜያዊ ምሕዳር ኣብ 3 ወርሒ ዝዕመሙ መደባት ዝርዝር ትልሚ የውፅእ ኣለኹ ካብ ዝብል 3 ወርሒ ዳርጋ ኮይኑሎም ህዝቢ ብወገን ሕወሓትን ፌደራል መንግስትን ቅቡልነት ረኺብኩም ዝተሸምኩም ምዃንኩምን ብዙሓት ዕድላት ተሓንሺሾም ካርድና ኣብ ዝወዳናሉ ዝተፈለየ ምንቅስቓስ ብምግባር ሰላማውን ውሕስን ምምላስ ተመዛበልቲ ከሳኽዑ ትፅቢት ነይርዎ ግን ኣይኮነን ክብል ይዋይሶም ወሲኹ ድማ እሞ እንታይ ይሓይሽ ዝብል ሕቶ ዘቕርብ ዳንኤል ትግራይ ልዕሊ ምምላስ ተመዛበልቲ ክንርስዖ ንኽእል ካሊእ ዛዕባ እንተልዩ እውን ኣረድኦና እሞ ናብ ስራሕና ክንብተን ብሰላማዊ ኣገባብ ውሕስና እናተሓልዩ ናይ ኩሉ ተሳትፎ ብትኽክል ዝተፈጸመ ምዃኑ ብምርግጋፅን ተመዛበልቲ ትምልሱ ዲኹም ህዝቢ ዝምልከተኩም ኣካላት ተዘራሪብኩም ናብ መረበቱ ክትመልስዎ ይጽበሎ ብድሌቱ መለክዕ ሕቶ ህዝቢ ጨዊኻን ውልቃዊ ውጅላውን ውድባውን ሕቶኽቶኽ መጥቅዒ ምውዓል ኣይከኣልን እቲ ሕቶ ባዕሉ ዝጭወ ኣይኮነን ሰላም ይሓሊኹም ብውሑስ መንገዲ ካብ ዝለመድናዮ ናይ ምጥፋ መንገዲ ብዝወፅእ ኣገባብ መልሱኒ ዝብል እዮም ብተናፀል ዝውሰዱ ናብ ንጡፍ ኩናት ዝመልስ ስጉምቲ ኣየድልን ናብ ንጡፍ ኩናት ዝመልስ ስጉምቲ ኣየድልን እሞኻ ክትመልሱና ዲኹም ክብል እዩ ሓቲቱ ዘሎም እተን ገለ ፖለቲካውን ወታደራዊ መራሕቲ ትግራይ ግና ቀዳምነት ንምምላስ ተመዛበልትን ሉዓላዊ ግዛኣት ዘይኮነስ ንምኽባር ሕጊ ከም ዝወሰኑ ምግላጾም ንብዙሓት ኣገሪሙሎም نحمزة كرامتي أوتيكا أوتيندا عين نبرن سواتينا تحجي خريئة ندل زلنا تي نايت زوا صوتا وخنتات نايت زوا حق سرعة النايم خبار نايت زوا نحزب دحننا تكرها زخل سرحتي مسرح حزب تግራይ ዝመርሕ ዝነበረ መንግስቲ ትግራይ ይኹን ናይ ህዝቢ ትግራይ ውዳበ ንህዝቢ ትግራይ ሓድሽ ኣይኮነን ሕጂ ዝፈልጦ ሕጂ ዝርድኦ ሕጂ መን ኢሉ ዝድህስሶ ኣይኮነን ነቲ መንእሰይ ብህፃኑ ጀሚሩ ካብ ዝውለድ እናረኣዩ እናሰምዐ ዝዓበየ
تعبي استقال سلو أجاز خفر الخاب قدم جميرو بعدو زحلف اللي هوتي إزين تقينو حجي كم حدش نهزب تقراي ناي حلف ناي هز تقراي ودابن منقستنتن أكايدان بوليسن حدش مرد أتانا مهاب نسعرلو ندخمولو نقر يلي كل فلتي السوز دلي بو مسرحي حجي حدش بوليتيكا خنم هرو حدش بوليتيكا كنسرص قالو أكيبنا خمزيو علامانا خمزيو بوليسنا خنولو أي كونن صبي يفلتي موزحاتو خوانا اللعل يفلتي أو إنا خندا مزلنا تزي خوين سخونة بزي سخونة تقول لي زعمت يا تهزب أكيد أدانا جيرا نو تهزبس تبي ألف دي زي فلت كوينو من قصة تقراي دي زي فلت كوينو مرحلة تقراي دي زي فلت كوينو من محدارنا تقراي دي زي فلت كوينو تستقال سلوا قاعد زي فلت كوينو تاي واقع 5 خفلة مخته قدم 10 شعات عمت قالسية بدحر يعني 10 شعات عمت برتاو قالس استجبرنا أي من قصة تقول كله سلا زي فلت دي زخونة سبحيل مس زخونة أدانا جيروا زي كونه سلازي حجيتي ناي حق ناي مخبار صراحة نسرح لنا خلول كلنا وانا مرقصينا زي زغول وانا سنترنا كابزينا نوقس كاو زحلفه حمس مس استفتروا قصلتات اللو استفتروا شجرات اللو زي إمك أخن فتح ملنا كمينا نفتحهم وسرعة حق نخبر خلله زي ملك حيزو زي بوليتيكا ناتو هذا خمزي سلز خونه زي سلز خونه تابع سلز مرحو وسلز مرص قبل سلز مرص بيت مخرج سلز مرص ومنا سلطان ناي ورداتات ناي تابعات خبر خلله زي خطحاس يولي جن متقمز جورو ببيت مخرشهم متقمز جورو جن دمنا بيت مخرم قبل الناس يولي حيل انت اللي ويدو بيت مخرم ريس اني لو نايس على الاخفت سمزد اللي زخنا اكل تلي حالتها بيت مخرم وما يتمرز تجاجيات مريس اتون تايت جور اللي خكت بحال الله تايت قبر اللخي كتبها لك تكل الله سلازي حق سرعة كنا خبرينا خنو الكلناس كساب حجي أبز حدا فقلت عمتن دحرنا أي تمنقستي متعراي كساب حجي خا نايم محدارات ناي قيمتات متعراي سلازي تقبر كساب حجي تزرخ ريخوت أني حيو بزحنا قركات ولا شيء زي خنو مرسينا كنمول شغلنا نورمال ناي تمر كوميتي سراح طرح يكون تتبالاش تصنح كله بزعر من قدينا هن كدو وبزح نغير يزل اب تግራይ دحان كلت عمت ملء سلاز تبالاش وي بحد غزي زعر سلا زي كوني قسنا بلنا خنا عريته هايلي قستو هايل زل ግን تقس نويحو بزيحو كابزي خيدم عفار زخدلو كملسلوم بصتنا يوم استقال شيء تجاجم كوني خلو قاليهم وانجل فصم يوم بوانجلهم فليت كيت أزغدو كوني بزح حساب جن بزي فلت أنا جر تدنا غير خير استجاب رئيسكم ولا شيء من بزي ترى طريقنا أين إعلام حيزق قالس تايز ما قالس إعلام أكويل مخنيات كويل مخنيات زي ولو أجندة حسكاك مكلاس بحال نقري مخنيات زلهم وانجل زفتهم ويسلطاني ناي سلطان هرف زلهم كله نسوم كنت زكال مسوم مرداي تخالي يقول منم أبساي ولو منامن يقول ناو كح حز السدونين خد ناو زخيد أجندة ونيولنا مسوم نسمون كم هو جورا يقول كل سبعة زي كوين صباح زم اللسي كل مول سيناها
ናብ ስራሕ ንእቶ መጀመርያ ትግራይ ነማዕራሪ ኣብ ዘዋ ደው ኣብ ናይ ዘዋ ደው ምብራቅ ስለ ዝኾነ ንዛረብ ዘለና ናይ ደዋ ዘው ምብራቅ ጥሙር ኮሚቴ በዚ ስራሕና ተጀሚርና ካሊኡን ናይ ባዕሉ ተሰሪሑ እተብቲ ንየ ዘለ ሓይሊ ናብ ቦትኡ ዝምለስ ማለት ሰው ኢሉ ክምለስ ድልየ ስለ ዘለና ይኮን ክዛረብ ዘለኹ ክምለስ ክእል ወድዓዊ ምክንያት ስለ ዘለዎ እዩ ስለዚ ምለስውኒ ይምለስውን ኣለይ እና ዋና ነገር ድሕር ገዛና ምዕራይ ገዛና ምፅራይ ማለት ከዓ ሓዞ ተሰዶ በዚ እሰረፍ ተሓዮ ማለት ይኮን ማለት ክእሰር ዝግባኦ እሰር ኣሎ ክሰስ ዝግባኦ ክሰስ ክእል ኣሎ ብሕጊ ክጥየቕ ዝግባኦ ብሕጊ ክጥየቕ ኣሎ ካብዚ ወፃእ ግን ዘየለካ ዘየረኣያ ኣለካ ዘይሓሲብካ ዘይተዛሪብካ ዘይትመስል ከምዚ ትጥርጠር ብዝብል ዝኾነ ኣብ ልዕሊ ዘይጋና ዝኾነ ይኹን ነገር ክግበር ኣይግባእን